هاليلويا بنقرات كلهم كمسغانا انكا مسغانا انكا مسغانا قرات كلهم انك يسوس كبر يسوس كبر يسوس هاليلويا كبرنا املاك يكون يسوس كريستوس غويتاي እግዚአብሔር አብዚ ያለው ኢየሱስ አብዚ ያለው ሃሌሉያ እግዚአብሔር አምላክና በክብሩ ምሳና አለው አሜን ዶ ከሳግረና ከረዳና ድግፈና ከጻናናና ከተንሳአና ኢየሱስ ምሳና አለው አሜን ተማልን ሎምን ዘላለምን ኢየሱስ ክርስቶስ ንሱ አሜን ዶ ሃሌሉያ በዝጎይታ ዝተሐገሱ በዝጎይታ ዝባህ ይበልኩም ሃሌሉያ ክብርና አምላክ ይሁን ያ እግዚአብሔር ይመስገን ክብራት ህዝብ አምላክ ካብ ቅድሚኩም ደው ምባል ብጣዕሚ አዝዩ ክብር ለው አሜን ክብርና አምላክ ይሁን መጽሐፍ ቅዱስ ከምዚ ይብል ኣብ ምድሪ ዘለው ቅዱሳን ክቡራት እዮም ይብል ባህገይ ኩሉ ድማ አቦም ይዘለው ይሉ ባህግ እግዚአብሔር አባኩም ይዘለው አሜን ዳ ኢየሱስ ክርስቶስ ጎይታይ ስለዚህ በዚህ ጎይታ እዚ ባህ ይበልኩም ሃሌሉያ እስራኤል ብፁዕ ይኻይሉ እግዚአብሔር ዝዳሃነ ህዝብ ድማ መን ይኸማኻ አሜን ሃሌሉያ ሎሚ ኤፌሶኒና ንሪ ዘለና ኣብቲ ምዕራፍ 4 ዘሎ ቃል ካብኡ ኢና ክንሪ እግዚአብሔር ይመስገን ጽዋዓ አምላክ نعنا زبلينا هنري እግዚአብሔር ይመስገን እግዚአብሔር በክብር ጽዋዓ ጸውዕና አሜን ዳ ሃሌሉያ ስለዚህ እንጽሊና አምላክና እግዚአብሔር ነመስግነካለና በዘላለም ፍቅር ስለዘፍቀርካና ክብርና አኻ ነበይናኻ ይኹን እግዚአብሔር አምላኸይ ብሽም ኢየሱስ ክርስቶስ ወድኻ መስግነካለሁ ሕጂ ድማ ሎሚ እግዚአብሔር አቦ ኣብ ቅድሚኻ ኣለና በቃልካ ተዛርበና ንነፍስ ወከፍና ምጽናዕ ምስጋር ክትገብር ጸልይ ኣለኹ ክትበጽሐና ትሕድሰና ክትጻናናና ክትበርታዓና ጸልይ ኣለኹ እግዚአብሔር ጎይታ ሰራዊት አቦ ንነፍስ ወከፍና በትዘድለና እግዚአብሔር አቦ ክትራኸበና ንነፍስ ወከፍና ድማ እግዚአብሔር ኃይሊ ክትበና በኢየሱስም ጸልይ ኣለኹ ነቲ ዝጽዋዕኻና ጽዋዓ እግዚአብሔር አቦ ብቁዓት ኮይና ክንማላለስ ክንክእል ኣብቲ ዘቀመጥካና ስፍራ ድማ አቡ ክንቅመጥ እግዚአብሔር ኃይል ክትበና ንጸልይ ኣለና እግዚአብሔር አምላክና በነገር ሁሉ ንስኻ ክበር ኩሉ ናያጋንንት ምኽሪ ተአስረ ይኹን በይነኻ ስኻ ክበር ምስማዕን ምዝራብን ኩሉ ካባኻ ይኹነልና ጽቡቕ ዘስተምር መንፈስ ካህበና ብሽም ኢየሱስ ክርስቶስ አሜን ኢየሱስ ክርስቶስ ጎይታይ አምላክና ይዛረብ አሜን ሃሌሉያ አምላክ ከም ዝዛረብ ገና ንሽተይ በቃ ቆልዓ ከለኹ ብጎይታ ማለት መጽሐፍ ቅዱሰይ ንሽተይ ኣብ ምንባብሲ ጀሚረስ ከይወዳኹ ከለኹ ኣብ ኤፍስ ኣብዚ ግብ ኣብዚ እንታይ ዝበሃል ቆሮንጦስ እንዳንበብ ከለኹ ሓንሰበይቲ ናባይ መጽያ እቺ ካብቶም ቦ ዘለኻ መጽሐፍ ቅዱስ አካፍለኒ ኢላትኒ መጀመሪያ ክትመጽእ ከላ ኣብ ሓንቲ ገረብ ኮይነ ስቂለ መጽሐፍ ቅዱሰይ እንብብ ነይረ ምስ መጸትኒ ሰንቢደ ፈርሐ ተሓደልያ ገለ ኢለ ማለት ሕጂ ምስ መጸት ቃል አምላክ አካፍለኒ ኢላትና አና ቃል አምላክ ከካፍል አይከለን ተዘካፍል ግን አለ አሜን ክብርና አምላክ ይሁን ሽዑ አነ ቃል አምላክ አይካፍልኒ ሙኻብ ዘንበልኩ ዘለኹ ከምብበልክ ዶ ኢለያ ያ ስቂል ካም ቦቦዳሃን ኢላትኒ ንትሰምዕ ኩሉ መልእክት አሜን እግዚአብሔር ንዝሰምዕ ይዛረብ በመን በዘይገድስ ክብርና አምላክ ይሁን ሽዑ ካብት ዘንብቦ ዝነበርኩ መጽሐፍ መሰንበብ ኩላ ብዛዕባ እቲ ክፍሊ እንታይ ነይሩ ሓደ ዓለማዊ ሰብኣይ ዘሎ ሰበይቲ ሰብኣይት ክትፈትሖ የብላን ገለ መለ ዝብል በዚ ነገር ዝኻ ወጥር ነይራ ንሳ ማለት ሽዑ مساق نبر زدلن تخينو سيمبر زبل ملأخ تسمعه مالت نساقا غرفين نز سبعيت النيرا مالت شعو أنا ندم بخلقو ذا سبيتي بقى تشجي لا بخير نبي جربع بعيلا أنت هجير يا ذا سبيتي لك جابر ولا هنتي قبر كنا أنا جابر كنت زاريبه آمين ده هندي خيلة
نو أنس بقى كمزي حداري قداي كمزي ግን ኣብቲ ዘለኹ ህይወት በቃ በዚ ነገር ተዋጢረ ኢላ ክገርፎ ዶ ክቅጽል ዶ እንዳበልኩ ሳይሆን ነር እግዚአብሔር ግን ተዛሪብኒ አሜን ዶ እግዚአብሔር አምላክና ይዛረብ ኢየሱስ ክርስቶስ ጎይታይ ስለዚህ ኣብቲ ኤፌሶን ምዕራፍ 4 ከነውጽና እግዚአብሔር ይመስገን ካብ ቁጥር 1 ዘሎ ጀሚርና ከነብቢናሞ ካቢና ከነካፈል እግዚአብሔር ይመስገን هاللويا إفسون معرف 4 قصر 1 اندهرنا أوتيوم بوستان كنجبرين أجزابيري مسكن أوتيوم ليالو أجزابيري مسكن دقي معنا أسر بقويتانة تستوى عقملوس وعاب قعدكم يمكن كتم مالالسو معدكم ألخو دابل يزارب مالتي حجي تستوعنا لو صوعب قعد كنا نمالالس زبل إنا هنري እግዚአብሔር ይመስገን ስለዚህ መጽሐፍ ኤፌሶን እንደህር ዳሪናዮ አዝዩ አሚቅ መጽሐፊ ከምት ፓስተር በቀደማይ ዝብለና ዘነበረ ጳውሎስ ነዚህ መጽሐፍ ዝጽሕፎ ከሎ ኻኒ ኣብ እስር ቤት ኮይኑ ከም ጽሐፎ ይዝዛረብ ዋላ ከምዚ ዝራናዮ ኣነ እስሩ ብጎይታ ነትዝተጾ አምሉ ጽዋዓ بقعت كينكم كتمالالوس يبلالو እግዚአብሔር ይመስገን ጳውሎስ ነዚህ መልእክት ዝጽሕፎ ከሎ አቡ እስር ቤት ከም ዝነበረ ኣብቲ ናይ መጽሐፍ ቅዱስ ሪፈረንስ ቼክ ገበር ከሎ ረኺበ እግዚአብሔር ይመስገን እና ነቲ መጽሐፍ ዝጽሕፎ ከሎ ኣብ 3 ዓመተ ምህረት ኣብ ኣዝዩ ከቢድ ኩነታት ኣብ ማእሰርቱ ከሎ ይጽሕፎ ኤፌሶን አዚያ አባይ ከተማ ያብት ግዜት ዝነበረት ከተማ ካፕቴን አዚያን አበይት ከተማ ያኔራ ብዙሕ ጽርግያታት ናይ ንግድ መስመር ስለዝነበረት ካ ናይ ንግድ ከተማ ያኔራ አውኻ ሓንተ አርጤምስ ትበሃል መቅደስ ኔራ ማለት እዩ ኣብቲ ግዜቲ ሰባት ካው ብንግዲ ከም ዝሕጅ ዘለና ያብዝ ዘለና ዓለም ብዛዕባ ቢዝነስ ዝባሃል ነገር ሰርሕ ቢዚ ዝባሃል ነገር ኔሩ ማለት እዩ ነቲ ቃል አምላክ ክሰሙ አይኩሉን እዮም ንልቦም ዝወሰደት ካ ሓንቲ ጣዖት ኔራ ማለት እዩ ካብ ሰማይ ዝወረደት አርጤምስ ትበሃል ወይ ድማ ዲያና ዝብሏ ሓንቲ አዝያ ግንንቲ ክስታይ ኔራ ማለት እዩ ጣዖት ኔራ ኣብቲ ግዜቲ ስለዚ እቲ ናታ ምስሊ ካ ካበይ ዝወረደ ኢሎም እዮም ዝኣምኑ ካብ ሰማይ ዝወረደ ኢሎም እዮም ዝኣምኑ ማለት በቃ አባያ የሚሎም ዝጭዱራ ኣብቲ ምዕራፍ 16 አባ ግብረ ሐዋርያት 19 ሪናይን ተኾይና ናይ ኤፌሶን አርጤምስ እንታይ አይሎም አባያ እንዳበሉ ይጭዱር ነይሮም ጳውሎስ ግን ሓደ ዓብ ከም ዘሎ ይነግሮም ነይሩ እግዚአብሔር ይመስገን ነታ ከተማ ናይ ወንጌል ደሴት ገይርዋ ነይሩ ወንጌል ኣብታ ከተማቲያ በኃይሊ ይሰርሕ ነይሩ እግዚአብሔር ይመስገን ክብርና አምላክ ይኹን ስለዚህ እዚ ምዕራፍ እንደህር ዳሪናዮ በቲ መንፈሳው በረከት ዘበለ በክርስቶስ ገይሩ ኣብ ሰማያት ዝባረኸና አምላክ አቦ ጎይታና ኢየሱስ ክርስቶስ ይባረክ ኢሊ ዝጅምር አሜን ዶ ስለዚህ አምላክ በመንፈሳው በረከት ኩሉ አምንታይ ባሪኹናይ ኣብ ሰማያት ባሪኹና እግዚአብሔር ይመስገን አሜን ዶ እዚ ኣብ ሰማያት ዝባረኸና አምላክ ጳውሎስ ክርዶ አይካለን ምክንያቱ ጳውሎስ ናይ አይሁድ እምነት ተኸታሊ ከም ዝነበረ ኣብቲ ግብረ ሐዋርያት ምዕራፍ 9 ንሪዮ ምዕራፍ 9 ግብረ ሐዋርያትን 10 ሓደ ነገር ንርኢ ማለት እዩ ኣብኡ ሓደ ቀርኔልዮስ ዝበሃል ሰብኣይ ኣሎ ኣብቲ ምዕራፍ 10 ንሱ ናይ አይሁድ ዘመልክት ክኸውን ከሎ ባነቲ ናይ አህዛብ ዘመልክት ክኸውን ከሎ ቀርኔልዮስ ጳውሎስ ድማ ናይ አይሁድ ዘመልክት እዩ ሕጂ ኣብቲ ምዕራፍ 9 እንደህር ዳሪናዮ ኣብ ግብረ ሐዋርያት ማለት እዩ ጳውሎስ ነታ ማሕበር አምላክ በኃይሊ እንታይ ገብራ ነይሩ ይሳዳ ነይሩ ነቲዮም በታ መንገድቲ አዝኸዱ ድማ ንኽቀትል ኢሉ እንታይ ስልጣን ተቀቢሉ እንታይ ገብር ነይሩ ይሳድድ ነይሩ ማለት እዩ ዳሓር ግን ንምንታይ ተሳድደኒ ዝብል መልእክቲ ካብ ሰማይ መጽዮ እግዚአብሔር ይመስገን ጎይታ ኢየሱስ ክርስቶስ ተገሊጸሉ እግዚአብሔር ይመስገን እዚ ጎይታ ኢየሱስ ክርስቶስ ምስተገለጸሉ ጳውሎስ ንምንታይ ተሳደነለኻ እስኻ ምን ያኻ ጎይታ ኢሉ እግዚአብሔር ብጸዳል ብርሃን ተገሊጸሉ እግዚአብሔር ይመስገን ካብ ላዕሊ እንተዘይ ተገሊጸሉ ሰብ ምንም ነገር ክገብር አይክእልን ክብርና አምላክ ይኹን ኢየሱስ ክርስቶስ ጎይታይ ስለዚህ ጳውሎስ ኣብ ነዚ መልእክት እዚ ደው ክብል ከሎ ኣብ ቅድሚ ቄሳር ክቆም ከሎ
كم زنحنا يسوع كريستوس قويتاي إلنا نتزاربو خمي يكونن قويتاي يقبل كله قيصر دي قويتا ويس يسوع قويتا زبل سيف قبل عليها طويلة بزح كان بزح مغرفتن سقينا بقدميها دويلو بز كله نجر نحلف كيا يسوع قويتاي يخطبلون كتمنون كلا هاي እግዚአብሔር ይመስገን ክብርና አምላክ ይሁን ኢየሱስ ጎይታይ አሜን ዳ ከምታናይ ጳውሎስ ኢየሱስ ጎይታይ ስለዚህ እዚ ጎይታ እዚ ኢየሱስ ክርስቶስ ምስተገለጸሉ እቲ ዝተገለጸለይ ወንጌል ሲ ብቅድቅ ሰብ ከምናይ ሰብ መልእኽቲ ከምናይ ሰብ ሐሳብ ከምናይ ሰብ ራእይ ከምናይ ሰብ መልእኽቲ አይኮነን ኢሉ እግዚአብሔር ይመስገን ኣብቲ ገላትያ ክዛረብ ከሎ ኣብ ምዕራፍ ክልተ ክዛረብ ከሎ ኣብ ገላትያ እንደ ሕራሪና እቲ ኣነ ዝተቀበልኩ ወንጌል ሲ ከም ቅዱስ ሰብ አይኮነን ኢሉ بودو بيسوس كريستوس كاب سماي تجلس الليلو إتستجلس الليل ملأ خاني نودو يسوس كريستوس كجلس الليل مسفتو تكام ماتن جميرو زفلني نخبرو خات أو عني نودو يسوس كريستوس كجلس الليل مسفتو إلو جزابري مسكا مسدم مسكان أيتما خركوني هاللويا آمين ده أيتما خركوني إلو جزابري مسكا شو نزي ملأخت زي بقى بملؤ لبو كم تقبلو نعو خنبر دما كم جمرة نعو واقع خفل كم زلو ودما انتاي جيرو تردي اكزابيري مسكن كبرنا عملاخ يخون ايهود انتاي لهم يمزح حسبو برقص كومي دما نيرو عملاخنا ايهود عملاخي امين ده نحنا منم اي نبرنا تسفاي نبرنا كيدان اي نبرنا ولا حنت نجر اي نبرنا مالتي ኢየሱስ ክርስቶስ ግና ነቶም ሩሑቃት ዝነበሩ ብጎይታ በኢየሱስ ክርስቶስ እንታይ ከም ዝገበሮም ይዝዛረብ ከም ዘቅረቦም ይዝዛረብ እግዚአብሔር ይመስገን ክብርና አምላክ ይሁን ስለዚህ እቲ መልእኽቲ አይደነው እንደ ስቂለ ባይዘወይ ቁርብ አብዝ ሙሃን ቁርብ ክስታይ ገብረከ ይርብሸከ ምሽዳ ማይ ጉድነስ ገርመኩም ቁርብ ተማላሊሰ ነራ ኣብዚ ናይ መድረኽ ዙርያ ቁርብ 3 ሰነ ዓመታት አይሽገርኔ ነራ ከምዚ ስቂሉ ዝፈስስ ኣብዚ ውሽጠይ ክብርና አምላክ ይኹን ግን ኣብዚ ምስ መጻፍ ወንደ አይደነው ዝኾነ ነገር እንደሕርዳ ገዲፍካዮ ጸኒሕካ ገለ ቁርብ ክብድ ይብለካይ ክብርና አምላክ ይኹን አጆኻ ወንስ አለሎ ዳዊት ሓወይ አጆኻ ይልኒ ክብርና አምላክ ይኹን ስለዚህ እንታይ ክብለኩም ኢለ እዚ ምዕራፍ እንደሕራሪናዮ ተራጋጊና ህንሬና እግዚአብሔር ይመስገን ባይዘወይ እቲዮም ተንብቡ እቲዮም ትዝምሩ እቲዮም ተገልግሉ ስቂልኩም አገልግሉ ክብርና አምላክ ጸጋይ እግዚአብሔር ይመስገን ሓደ ጊዜ ምስ ወረድካ ዲብ እንታይ ገብረካይ ዋጋ ይኽፍለካይ ሓንሳብ እንደሕርዳ ወሪድካ እንደገና ክትመለስ ድማ መድያብ ናብቲ ዝነበርካ ክትመለስ ዋጋ ይኽፍለካይ ዘምሩ እግዚአብሔር ይመስገን አገልግሉ እግዚአብሔር ይመስገን ትዘለኩም ነገር ሓዝዎ እግዚአብሔር ይመስገን ክብርና አምላክ ይኹን ስለዚህ ኤፍሶን ምዕራፍ 1 ጀሚርና እንደሕርዳሪናዮ በመንፈሳዊ በረኸት ዘበለ በክርስቶስ ኢየሱስ ኣብ ሰማያት ዝባረኸና አምላኽ አቦ ጎይታና ኢየሱስ ክርስቶስ ይባረኽ ምስበለ ከምቲ ኣብ ቅድሚ ቅዱሳንን መንቅብ ዘይብሎም መታን ክንከውን ቅድሚ ምስራት ዓለም ዝጸዋዓና በቲ ፍቁር ድማ ቡ ጸገወና ይብል ክብርና አምላኽ ይኹን ሃሌሉያ እስከነቲ ምዕራፍ አንቡብለይ አውጽለይ ሞኒ እግዚአብሔር ይመስገን ነታ ምዕራፍ ካብ ቁጥሪ 3 ዘሎ ጀሚርና እንዳንበብና ይኽን ከይዲና እግዚአብሔር ይመስገን እንዳንበብና ይኽን ከይድ ሃሌሉያ ካብ ቁጥሪ 3 ዘሎ ምዕራፍ 1 ካብ ቁጥሪ 3 ሃራይ እዚ አንብቤ በመንፈሳዊ በረኸት ዘበለ በክርስቶስ ጌሩ ኣብ ሰማያት ዝባረኸና አምላኽ አቦ ጎይታና ኢየሱስ ክርስቶስ ይባረኽ መስበለ ቅድሚ ምስራት ዓለም ቡ ከምቲ ብፍቅር ኣብ ቅድሚ ቅዱሳንን መንቅብ ዘይብሎ ምንም እንትክንከውን ቅድሚ ምስራት ዓለም ቡ ዘሓረየና ይብል እግዚአብሔር ይመስገን ወረድ ኣብ ሓሙሽተ በቲ ፍቁር ካብ ጸገወና ንውዳሴ ክብር ጸጉ ብፍታው ፍቃዱ ንርእሱ ውሉድ ክንኮኖ ኻኒ መደበና እግዚአብሔር ይመስገን ቀደም መደበና
ስለዚህ እዚ ናይ እግዚአብሔር መደብ ዝናይ እግዚአብሔር ፕሮግራም ዝናይ እግዚአብሔር ዕላማ ኸኣኒ ብጎይታ በኢየሱስ ክርስቶስ እንታይ ክንገብሮ ንሕና ረኸብናዮ ይብል ጳውሎስ ኣብቲ ታሕቲ ኢልና መሰራን ንሕና ኸኣኒ ነቲ ናይ እግዚአብሔር መደብ ነቲ ናይ እግዚአብሔር ዓላማ ከም ዝረኸብናዮ ይዛረብ ምስኻትኩም ከኣ ነቲ ናይ ምድሓንኩም ቃል ሓቂ ምሰማዕኩም ብኡኻ ምስ ኣመንኩም ብናይ መንፈስ ቅዱስ ሓቲሙናቱ ከበረኩም ይብል ኢየሱስ ክርስቶስ ጎይታ አሜን ዶ ስለዚህ በመንፈስ ቅዱስ ሓቲሙ ሽዑ ናቱ ገይሩና ማለት እዩ ኣብቲ ምዕራፍ 2 ሽዑ ጳውሎስ ክዛረብ ከሎ ኣብ ምዕራፍ ኣብ ቁጥሪ 2 ክዛረብ ከሎ ምዕራፍ 2 ካብ 1 ጀሚሩ ንስኻትኩም ቀደም ከም ንብረት ዝዓለም እዚኣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቃ ስልጣን ኣየር ተመላለስኩም ብሓጢኣትኩምን በደልኩምን እንታይ ነበርኩም ይብለና ሙታን ነበርኩም ይብለና ሕጂ እቲ እንመላለሰሉ እቲ ተቀሚጥናዮ ዘለና ኣብ ሰማያት እዩ እግዚአብሔር ይመስገን እዚ በመንፈሳዊ በረከት ኩሉ ኣብ ሰማያት ባረኸና ዝብል ከምዚ ንናይ ስጋ በረከት ኣይኮነን ክብርና አምላኽ ይኹን አምላኽ ናይ ስጋ በረከት ይባርኺ ኣነ አሜን ይባርኺ ከምዚ ናይ ስጋ በረከት ገለገለ ይባርኺ ንሱ ግን ናይ ትጋትን ናይ ጻዕርን ናይ አድሚኒስትሬሽን ናይ ሓደ ነገራትን ፕላስ እግዚአብሔር ይመስገን አምላኽ ንኩላትና እዩ በሓደ ነገር ዝህበና እግዚአብሔር ይመስገን ነቲ ኣብዚ ዘሎ ጦንቋሉን እግዚአብሔር ይምግቡ ዝህቦ ነቲ ኣብዚ ዘሎ ኣማኑን እግዚአብሔር ይምግቡ ዝህቦ ክብርና አምላኽ ይኹን አምላኽ ነዚኦም አጥሚና ዓና ዝዓጹ አምላኽ ኣይኮነን ምክንያቱ እግዚአብሔር ሕያው እዩ አሜን ዶ እግዚአብሔር ጻድቂ ክብርና አምላኽ ይኹን ግን እግዚአብሔር ኣብዚ ምድሪ ጎይታ ኢየሱስ ክርስቶስ ኣብዚ ክመጽእ ከሎ ዝበሎ ነገር ብትበልዖ ብትሰትዩ ኣይትጨነቁ ኢሉ እግዚአብሔር ይመስገን ናይ ብልዕን ናይ ምስተይን ኣይኮነን ሃሌሉያ ተመንግስት አምላኽ መንፈስ ቅዱስ ዝኾነ ጽድቅን ሓጎስን ሰላምን ያንበር ብምብላዕን ብምስተይን ኣይኮነን እግዚአብሔር ይመስገን ሃሌሉያ ስለዚህ ሐዋርያት ንዝብላ ንገለገለ ኣይኮነን መጽእ ጎይታ ኢየሱስ ክርስቶስ ናብዚ ምድሪ ዝመጽእ ከሎ ሰማይን ምድርን ዝፈጠረ ሁሉ ዝረአን ዘይረአን ነገር ዝገበረ አምላኽ ንኩሉ በኃይል ቃሉ ጽሩ ዘሎ ንሱ ናይ ቅርጹ ነጽብራቂ ኢሉ እግዚአብሔር ይመስገን መንጻሓጥያትና ምስ ከበረ ካብ ሰማያት ኣብ ላዕሊ ተቀመጠ ይብለና እዚ ጎይታ ዝገን ገርመኩም ሲ ካብ ዕዋፍን ካብ ወኻሩን ታሕቲ ነይሩ ማለት እዩ ዕዋፍ ሰፈር ኣለወን ወኻሩ ካኒ ጉድጓድ ኣለወን ወዲ ሰብ ርእሱ ዘጸጋዓሉ ነገር ኣይነበሮን ክብርና አምላኽ ይኹን ስለዚህ ጎይታ ኢየሱስ ክርስቶስ ርእሱ ዘጸጋዓሉ ምንም ነገር ከማን አይነበሮን ማለት እግዚአብሔር ይመስገን ሐዋርያት ኩሉ ነገር ጎይታ ኢየሱስ ክርስቶስ እዚ አይንበሮም በር ነቲ ዝሓዘው እንዳብዝሕ እንዳባረኸ ይኸይድ ነይሩ እግዚአብሔር ይመስገን ምንም ነገር ካይጎደሎን አሜን ዳ በخلተ ዓሳ በሐሙሽተ እንጀራ ሸሓት ዝምግብ ጎይታ እግዚአብሔር ይመስገን ምንም ነገር ዘይጎድሎ አሜን ዳ ተአምር ዝገበር ህያ ንሙታን ህይወት ዝህብ አምላኽ ኣብ ነገራት ኩሉ ከምኡ ዝበለ አምላኽ የለን አሜን ዳ ስለዚህ እዚ ጎይታ እዚ ናብዚ ጎይታ እዚ ሕብረቲና ተጸውዒና ሃሌሉያ ስለዚህ ናብዚ ጎይታ ሕብረት ክጽዋዓና ሆሎ ኣብቲ መንፈሳዊ ኣብ ሰማያት ኣብ ላዕሊ ምስኡኻ እንታይ ገበረና ይብል ኣቐመጠና ይዝብል ብምቕማጥ እዩ ዝጅመር እግዚአብሔር ይመስገን ካብ ሓመድ ዳልዒልና ምሽ ከምኢልና ክንዝመፀን ኢና ኣተንሲእና ምስ ክርስቶስ ኣብ ሰማያት ኣቐሚጡና እግዚአብሔር ይመስገን ሕጂ ነቲ ተቐመጥናዮ ምቕማጥ ከኣኒ ንሕና ነቲ ዝተቐበልናይ ህይወት ብክርስቶስ ኢየሱስ ንዕኡ ብቑዓት ኮይንና ክንመላለስ ንዕኡ ክንሕዞ ከኣኒ ዋጋ ምኽፋል የድልየና እግዚአብሔር ይመስገን ክብርና አምላኽ ይኹን ስለዚ ሜትኩም ነርኩም ብክርስቶስ ከሕያዋን ገበረኩም ዝውህበት አምላኽ እምበር ካባኻትኩም ኣይኮነን ኢሉ ሓደ እኮ ከይምካሕስ ካብ ግብሪ ኣይኮነን ኢሉ እግዚአብሔር ይመስገን ደጊም ንሕና ደቂ ዓዶም ንቅዱሳን ኣብቲ ናይ ኢየሱስ ክርስቶስ ርእሲ ማእዝኑ ዝኾነ መሰረት ነቢያትን ሐዋርያትን ዝተነደቕና ካይሉ ደቂ ዓዶም ንቅዱሳን ስድራ ቤቱና አምላኽ እምበር አጋይሽን መጻተኛታትን ኣይኮነን ኢሉ እግዚአብሔር ሎሚ አጋይሽ ኣይኮነን አሜን ዳ ስድራ ቤቱና አምላኽ ንቅዱሳን ደቂ ዓዶም ኣብ ሰማይ ዝተቀመጠ ናይ እግዚአብሔር ባሮት ናይ እግዚአብሔር ውልድ ሃሌሉያ ኢየሱስ ክርስቶስ ጎይታ በዚ ጎይታ እዚ ባህ ይበለና አሜን ዳ ንሕና ኣብዚ ብፍላይ ነዚኦም ኣብዚ ስደተኛታት ኢና ብርግጽ ኣብዚ ዘለና ምድሪ ግን ኩሉ ሰብ ስደተኛ ሓደ ግዜ ናብ ኢትዮጵያ ከለኹ ናብ ሓደ ቦታ ኸይድና ኣብ አዲስ አበባ ከምዚ ናይ ጸሎት ፕሮግራም ነይሩና ናብ ምስከና ካብ ካምፕ ዝመጹ ስደተኛታት ሕዋትና ኣለዉ ገለገለ ኢሎም ረሓር ካብ ካምፕ መጺና ስደተኛታት ኩሉ ሰብ መስራይና ኢልና
ብጣዕሚ ኩሉ ሰብ ደንጊጽልና ገላመለ ኤንወይ ዳሓር ግን ሓደ ነገር መጺኒ በቃ ኩላትና ስደተኛታት ኢና አሜን ቲዮማ ብዝነበሩን ስደተኛታት ምዃኖም አይተረዶም ኩላትና ስደተኛታት ኢና አጋይሽ ስደተኛታት ኢና እግዚአብሔር ይመስገን አቤት አቦና ብዙሕ ማህደር ዘለና ግን ከስፍራ ተዳሊልና ዘሎ ከንከይድ ኣብዚ ምድሪ እዚ ምንም ዘይብልና ሰባት ኢና ሃሌሉያ ስለዚ ቆም ኢሎም በቃ አጋይሽ ኩላትና ስደተኛታት ኢና ምናልባት ንስኻትኩም ኣብዚ ሪሰትል ስድራኩም ክህሉ ይኽእሉ ምናልባት ግን ገሌና ስድራና ኣብዚ ዘይክህሉ ይኽእሉ ግን ኩላትና ስደተኛታት ኢና አሜን ካንቲ ብልጽቲ ከተማ ካብ ሰማይ ካብ ጎይታ ኢየሱስ ክርስቶስ ነጽበየለን አሜን እግዚአብሔር ኢየሱስ ክርስቶስ ንሱ ብክብሪ ክግለጽ ከሎ ንሕና ከዓ ብክብሪ ምስኡ ክንግለጽ ኢና እግዚአብሔር ይመስገን ስለዚ ጳውሎስ ነዚ ጽዋዓ እዚ ክገልጾ ከሎ እቲ ካብ ማህፀን ኣደይ ጀሚሩ ዝጽዋዓኒ ንወዲ ኢየሱስ ክርስቶስ ከዓ ክገልጾ ምስ ፈተወ ይብል ክገልጸለይ ፈትዩ ርእሱ ክገልጸለይ ንህዛብ ወንጌል ከሰብኽ ምስ ጽዋዓኒ ምስ ነገረና ኣነ ከዓ እንታይ ገብር ከለኹ ብደምን ስጋን ከይተማኽርኩ ሰዓብኩ ይብል ማለት እዩ ጳውሎስ ነዚያ መልእክቲ እዚኣ ክጽሕፋ ከሎ ልክዕ ከምቲ ቆለሴ ድማ ብሓንሳብ ከባቢ ከም ጽሓፈን ኣብቲ ናተይ ክሳይ ሰርች ክገብር ከለኹ ረኺበ ማለት እዩ ብሓንሳብ ይጽሒፍዎን ኣብቲ ናይ መወዳእታ ግዜ ኣብ 60 ዓመተ ምህረት ይጽሒፍዎን ድሕሪኡ ብዙሕ ነገር ኣይጸንሐን ሓደ 6-7 ዓመት ምናልባት ጸኒሑ እንተኾይኑ ብስጋ ማለት እዩ ድሕሪኡ ቁሩብ መጽሓፍቲ ይጽሒፉ ኣብቲ ግዜ እቲ ጳውሎስ አገልግሎት አገልግሉ ብዙሕ ነገር ሰሪሑ ዝነበረ ሰብኣይ ግን ኣብዚ ቆለሴ ምዕራፍ 3 ክዛረብ ከሎ ኣነ ነቲ ብኡ ዝተረኸብኩ መታን ክረኽቦ ንቅድሚ ትደፍእ ኣለኹ ይብል ምንም ነገር አይረኸብኩን ዝሓስኮ ነገር የለን ግን ነቲ ኣብ ድሕሪ ዘሎ እንዳገደፍኩ ነቲ ኣብ ቅድሜ ዘሎ እንዳተመጣጠርኩ ናብቲ ጽዋዓ ኣምላኽ ናይ ላዕሊ ናይ ጎይታ ናይ ኢየሱስ ክርስቶስ ናብታ ኣስበዓወት ማጣጠር ኣለኹ ኢሉ እግዚአብሔር ኢየሱስ ክርስቶስ ጎይታ ጳውሎስ ምንም ነገር አይሓስኩን ይብላል ኣብቲ ሰዓት እቲ ብዘሎ እስያ ወንጌል ዘካለለ ጅግና ሰብኣይ ማለት እዩ ክንደይ ሙታት ዘተንሰ ጽላሎቱ ዝፉስ ብዙሕ ነገራት ዝገበረ ምንም ነገር አይሓስኩን ይብላል ማለት እዩ ጳውሎስ ምንም ነገር አይገበርኩን ተሕራ ኢሉ ንሕና እንታይ ሒዝና ኣለና ማለት እዩ ክብርና አምላኽ ይኹን ስለዚ ክንትስእ ክንነቅሕ ክንብርትዕ ክንሕይል ክንክእል ኣለና እግዚአብሔር ይመስገን ሓውና ብቀዳማይ ዴብ ከባኸ ናብቲ ናይ እግዚአብሔር ክረን ናብቲ ክንዲብ ከም ዘለና ክንጽሊ ከም ዘለና የካፍለና ነይሩ እግዚአብሔር ይመስገን አው ብዙሕ ነገር ከም ዝኸውን ድማ ነገረና ነይሩ ስለዚ ናብቲ ናይ ላዕሊ ጽዋዓ ናብቲ ናይ ኣስበዓወት ናይ ላዕሊ ጽዋዓ ኣምላኽ ናብኡ እጎይ ኣለኹ ኢሉ እግዚአብሔር ይመስገን ስለዚ ናብኡ ክንጎይ ግባናይ ብዙኾነ ነገር አይነተሓዝ አሜን ዶ ብርግጽ ብዙሕ ነገር ኣሎ ብዛ ዓዲ ዝሕዘና ከም ቢል ዶ ገለ ዝበሃል ቢል ዝበሃል ሰብኣይ ኣሎ ዝፈራራ ግን እግዚአብሔር ድማ ካብ ይዓቢ አሜን ዶ እንዳ ስራሕና ወላ ልብና ቤት አምላኽ ያሉ ብርግጽ ኣነ 3 ዓመት 2 ዓመት ከባቢ ምንም በቃ ቸርች ክመጽእ ዕድል አይረኽብኩን ነይረ በተሓደ ናይ ጥዕና ጉዳይ ነይሩ በተሓደ ኸኣኒ ታስርሒ ከዓ ምስ ቸርች ዘይትጥዕም ኮይና ፒቲኦ መለ ቸርች ዝመጽእ በቃ ቫኬሽን ገለመለ ኤንወይ የለና ብርእሰይ ክሳበጅ ቫኬሽን ገለ ዝበሃል ኣብኡ ኣይበፅሕኩን ኣለኹ መስል እንድሕ በቃ ልበይ ገና ቤት አምላኽ ናብ ቤት አምላኽ ናብዚ ክመጽእ ደሊ እግዚአብሔር ይመስገን እግዚአብሔር ኤንወይ ምስ ህንጻ ምስ ገለ ጉዳይ ይብሉን ምሳና እግዚአብሔር ይመስገን አካሉ ይናብለና ስጉኡ ይናብለና እግዚአብሔር ይመስገን ስለዚ ናብዚና ተጸውዕና ዘለና ነቲ ተጸዋዕናሉ ጽዋዓ ብቋዓት ኮይና ክንማላለስ ይዝብለና እግዚአብሔር ይመስገን ስለዚ አይሂዳው ኸንካ ስርዓት ሃሊካ ሕጋ ሃሊካ ገለ ሃሊካ አሳዳዲ አጓያይ ክትኮን ትኸሊኻ ነቲ ንክርስቶስ ኢየሱስ ፈጽምካ ሪጀክት ክትገብሮ ትኸሊኻ እንደገና ኻኒ አህዛብ ኮይንካ እንዳጸለኻ መልአኽ አምላኽ እንዳተገለጸልካ ከም ቀርኔሊዮስ ካኒ ዘይዳሓንካ ክትኮን ትኸሊኻ ክብርና አምላኽ ይኹን ስለዚ ቀርኔሊዮስ ጻድቅ ይን እግዚአብሔር ዝፈርሕ እዩ ምጽዋት ዝህብ ኣብ ቅድሚ እግዚአብሔር ካኒ ዝተመስከረሉ ኣዝዩ ዓቢ ናይ አምላኽ ሰብ እዩ ምድሓን ግን አይረኸበን ነይሩ ማለት እዩ መልአኽ እግዚአብሔር ግን ተገሊጹላ አሜን ዶ ብጽድቅ ትመላለስ ተኾይንካ ባይዘው እግዚአብሔር ኣይሕፍረካኒ እንተ መልአኹ ሰይዱ እንተ መንፈስ እንተ ሰብ ሰዲዱ እንተ ገለ ሰዲዱ ታትድሕነላ መንገዲ ክነገረካ አሜን ዶ ክብርና አምላኽ ይኹን ስለዚ በዚ ጎይታ እዚ ባህ ክብለና ክኽእል ኣለዎ ማለት እዩ
ስለዚህ ቀዳማይ ጢሞቴዎስ ካልኣይ ጢሞቴዎስ 2:9 እንድሕር ኣውፂኹምለይ እቲ ተፀዋዕናሉ ፅዋዓ ዝብል ሶሪ ካብ ክስታይ ክንገብ ምግላጽ ኢየሱስ ክርስቶስ ዝብል ሪና ኢና ባይዘ ወይ ደሃን ካብ ክልተ ክንጅምር ሓደ 4-5 ዝኾና ነገራት ኣለዋ ንዓን ተዛሪበ ክንውዲና እግዚአብሔር ይመስገን ዋላ ሕጂ ተወዳናውን ጽቦይ ክብርና ሃሌሉያ ኢየሱስ ጎይታይ አምላክ ዳህሲስና አሜን በቃ እንደህርዳኒ ዳህሲስና ይልና ዳህሲስና ይዘ ካላይ ጢሞቴዎስ ብዛዕቡ ከም ገባር ክፉ ተቆፂረ ክሳዕ መቆ ሓሳር መከራ ዝጸግብ ዘለኹ ግናኸ እቲ ቃል አምላክ ኖ ሶሪ ካላይ ጢሞቴዎስ 2:9 እንዴት ትብል መሲልኩም ካላይ ጢሞቴዎስ 2:9 بتقول زيادة أو شيء ما زلهم أوكي نعيون استاجرات النيران تو باقي بفقاد رؤسو يعتبر أنا تعدل يا زلق بفقاد رؤسو بقدس وعي تسوي عنا برنا هنا بزجبرنا يجبر تصدقي أيقونة تبل من البات أب كلت تشعت يا زلا أيدنا حادث تشعت يا زلا سوري حادث تشعت أملاك بفقاد رؤسهم بيت بكريستوس يسوع من زمانات عالم زتوها بالناس أجاد حننا بقدس وعول تسوي عنا تبل كبرنا أملاك يكون እግዚአብሔር በመንታይ ጸወይና በቅዱስ ጸዋይ ጸወይና እግዚአብሔር ይመስገን አምላክ ቅዱስ እንደገና ድማ አና ቅድሰና ይሉ ትጽውዑን ቅዱስ እግዚአብሔር ይመስገን ለዚህ ቅዱስ ጸዋይ ጸወይና እግዚአብሔር ይመስገን እንታይ ከንገብር ሙስኡ ከንከውን ሃሌሉያ ነቶም ሐዋርያት ሙስኡ ሆኑ ክልኦም ጸውዖም ይብል እግዚአብሔር ይመስገን ስለዚህ በቅዱስ ጸዋዓ ጸወይና ተጸወይና የዘለና ጸዋይት ቅዱስ እግዚአብሔር ይመስገን أبت قطر ثلاثة خمسة سايد ما انتينا هنري ناب حبرة ود يسوع كريستوس يسوينا جابر يمسكن آمين ده ناب حبرة ود يسوع كريستوس إتناب حبرة ود يسوع كريستوس زي أب قدامي كورنثوس حدا تشعت لنا إتناب حبرة ود يسوع عنا أملاخ هي بالجابر يمسكن أموني آمين ده نابي يسوينا ناب حبرة ود يسوع كريستوس أنا زجر من إتسامين مدرن زبير عملاق زي بكم سنة حبرت كجبر مسيح جابر مسك هاللويا يوحنس كقلت أقول سي كده مجمر تازنا براي لو جابر مسك إتمجمر تازنا برا قلب مجمر تانا برا قال أب عملاق نبرت قال عملاق نبرت كل بو خنايلو تكل بو زخنا قوي تخان سنة حبرت كجبر مسأي لو جابر مسك إتنفس وقف زبر برهان حق نب عالمي مسنا برايلو أب علم نبر علم كابو كونتي علم بو غينواس علم كاساي فلطتن أب علم نبر علم كاي فلطتن الجابر مسك شعونات تومناتو مسايب الجابر مسك تومناتو خاي تقبلوا زقرمي نتي علم فتيرو أب علم نزلونا علم برهان زهبنا علم هيوت زهبنا علم كله نجر زقبر قويتاس علم تاي قبرتون أي فلطتن ግን ነፍስ ወከፍ ዘብርህ ብርሃን ሐቂ ኢሉ እግዚአብሔር ይመስገን እሱ ስለዚህ እቲ ቃል ስጋ ሆነ ይብለናሞ ጸጋን ሐቅን መልዮ ሃባና አደረ ይብለና ክብረቱ ድማ ከም ክብሪ ናይታ ሓደ ወድ ነው ቡራና ኢሉ እግዚአብሔር ሃሌሉያ ስለዚህ እዚ ኩሉ ፕላኔታት ዘጸበቀ አምላክ ስጋ ኮይኑ ሃባና አደረ እግዚአብሔር አሜን ስለዚህ እቲ ተጸውዕና ያለው ዘለና ጽዋዓ አዝዩ ክርዳና ይግቦ نابو أزينا خندفي قبانا مخنياتو زي علمن فتوة انتا قبري كحلفي بيتروس كزارب كله حد بسرات نجيرناي مخنياتو تاب عالم زولو كله نجر سكنددي تنبرته يتزلن نجر كري يقولوا سكتنددي خايز ولا صراحة نقول بق تندديها نمندادي تدالي زلو نحوي تعقيرو له يبلنا جابر مسك زحز امني قبل علم نسي اي كترفني له ويدا ምንም ዝተረፍ ነገር የለም እቲ ዘሐዝናዮ ተዘለና ዘይብልና ተኹን ሑዞን ማጣጠሮ ዘለና ነገር ገለዚ ኩሉ ኮንቲ ኢሉ እግዚአብሔር ይመስገን
እቲ ዘይሐልፍ ናይ እግዚአብሔር ክብሪ ግን ተዳሊልና ለእግዚአብሔር ይመስል ጴጥሮስ ከዛረብ ከሎ ዘይረክስ ዘይጽምሉ ይልዎ ዘይሐልፍ አፍ ሰማያት ተዳሊልኩም ዘሎ ርስቲ ብናይ ኢየሱስ ክርስቶስ ትንሣኤ ሃሌሉያ ከም በሐድሽ ዝወለደኩም አምላኽ አሜን። ስለዚህ ነዚህ ዘይሐልፍ ክብሪ ተዳሊና ለና ሃሌሉያ። ስለዚህ ትጽውዕና ዘሎ ናብ ሕብረት ወዲ ኢየሱስ ክርስቶስ ሓደ ጊዜ ከምዚ ነገራት ነኽብሮም ንዕብዮም ስለዝኾና ከምዚ ሚኒስተር ዓበይቲ ሰበስልጣን ገለ ክኾኑ ከለዉ ምስኦም ክንከውን ከለና ገለ ከምዚ ፍልይ ዝበለ ነገር ይመስለና ግን ትጸዋዓና አምላኽ ንሱ ዓብይ አሜን። ኢየሱስ ክርስቶስ ጎይታ አይሁድስ እንታይ ኢሎሞ ምልክት አርኤና ኢሎሞ ተአምራት አርኤና ኢሎሞ ብዘይካ ነቢ ዮናስ ናይ ዮናስ ተአምራት አይኮንኒ ኢልዎ ክብርና አምላኽ ይሁን። ከምቲ ዮናስ ኣብ ከብዲ ዓሳ 3 መዓልትን 3 ለይትን ዝገበረ ከምኡኻ ወዲ ሰብ 3 መዓልትን 3 ለይትን ክገብር ኢልዎም እግዚአብሔር። እዚ ናይ ተአምራት እግዚአብሔር ይመስገን። እዚ ናይ ምልክታት ይሃሌሉያ ክብርና አምላኽ ይሁን። ስለዚህ መጽሐፍ ቅዱስና ክዛረብ ከሎ አይሁድ ምልክታት ደልዩ አሕዛብ ካኒ ጥበብ ኢሉ ንሕና ግና ነቲ አሕዛብን ዕሽነት ናይ አይሁድ ዕንቅፋት ዝኾነ ዝተሰቀለ ኢየሱስ ክርስቶስ እንታይ ንገብር ኣለና ንሰብኽ ኣለና። ስኺል ካን ኢየሱስ ሰበኮ እግዚአብሔር ሕሰቦ እግዚአብሔር ይመስገን አስተንተኖ እግዚአብሔር ይመስገን ሃሌሉያ። እዚ ኢየሱስ እዚ ፍልልይ ዝገብር አሜን። ኣብ ህይወትካ ፍልልይ ይገብር ኣብ ናብራኻ ፍልልይ ኣተሓሳስባኻ ፍልልይ ኣብ ስድራኻ ፍልልይ ዝገብር ኣብ መጻኢኻ ፍልልይ ዝገብር ኢየሱስ ንሱ ፍሉይ አሜን። እስከ ኢየሱስ ንበል ኢየሱስ እዚ ስም እዚ ቅዱስ አሜን። ኣብ ልዕሊ ኩሉ ዝስመሰም ሃሌሉያ። እስከና አምላኽ ጽቡቕ ጌርና ክብርና ሃቦ ስለዚ ስም እዚ ሃሌሉያ ሃሌሉያ ሃሌሉያ። ሽምካስ ኮን ኣብ ኩላ ምድሪ ክንደይ ዓብይ እግዚአብሔር ይመስገን። ሽም እግዚአብሔር አምላኽና ዓብይ። ስለዚ ናብዚ ኢና ተጸውዕና እግዚአብሔር ይመስገን። ስለዚ ተጸውዕኻ ዘለኻ ጻውዒት ክቡር እዩ አሜን። ክቡር ጻውዒት እግዚአብሔር ይመስገን። ስለዚ ኣብቲ ምዕራፍ 4 ድሕራሪና ኣነ እሱር ብጎይታ ምስ በለ ነቲ ተጸዋዕ ሙሉ ጽዋዓ ብቋዓት ኮይንኩም መታን መላለሱ ምስ በለ ብትሕትና ዘበለ ብፍቕሪ ብለውሃት ንሓድኩም እንዳተጻወርኩም ኢሉ እግዚአብሔር ይመስገን። እንዳተጻወርካ ኢኻ ትኸይድ ብለውሃት ኢኻ ትኸይድ ብፍቕሪ ኢኻ ትኸይድ እግዚአብሔር እንዳተሓሳሰብካ ኢኻ ትኸይድ። ምክንያቱ ኢየሱስ ክርስቶስ ንሱ እንዳጸወረና ይዝነብር ማለት ፓስተር በቀደማይ ምሰበይተይ ባሰ ካብ ንጅምር ኢለና ምሽ ነዊሕ ዓመታት ኮይኖሽ 50 ገለመላ ዳተሰሓሓብ ናይና ንነብር ኩላትና ብዙሕ ነገር አመንጎና አሎ ግን እግዚአብሔር አምላኽ ንሱ ጽባቀና አሜን። በቃ እንዳተኻአልና እንዳተጻወርና ነዚ ጎይታ ዝሒዝና ኣብቲ ስጋ ኢየሱስ ክርስቶስ ዝተፈላልያ አካላትና እግዚአብሔር ይመስገን። ተማሕበርሲ ስጉያ ኢልዋ አካሉ ኢልዋ ኢየሱስ ክርስቶስ ጎይታይ ነዚ ቃል እዚ ሒዝና ኢና ንሕና ኻኒ ነቲ ጎይታ ኢየሱስ ክርስቶስ ዝበሎ መልእኽቲ መታን ከነብጽሕ ወይ ድማ ክንነብር ስቂልና ብጎይታ ኢየሱስ ክርስቶስ እንዳተገለጸና ክንከይድ ደው ክንብል ይግባና እግዚአብሔር ይመስገን። ምክንያቱ ዝገርመኩም ነገር ጎይታ ኢየሱስ ክርስቶስ 30 ዓመት ኣብ ምድሪ ተመላሊሱ ቅድሚቲ 3 ዓመት እዩ ብተአምራት በኃይል በስልጣን በገለ ተገሊጹ እምበር እቲ ካልእ ዝነበረ ነገር ዝገልጽ ምንም አይኖርየን ስቂል ይዝማላለስ ይላኽ የገልግል ይሰርሕ ይጸርብ ገለ ይገብር ማለት ግን ጻድቅ አሜን። ግን ካብ ጻድቅ ምንም መንቅብ ዘይብሉ ዛስዋ ይኻኒ መንቅብ ዘይብሉ ህይወት ከልወና ከምቲ ብቅድሚኡ ኣብ ቅድሚኡ በቃ ቅዱሳን መንቅብ ዘይብሉ መታን ክንከውን ኢሉ ክርስቶስ ኢየሱስ እዚ ናብዚ ሕብረት እዚ ምጽውዕና ናብ ጽድቅ ይጽውዕና አሜን። ክብርና አምላኽ ይኹን። ኣብዚ ሕጂ ዘለና ዘመን ገለት ክርስትና ቁርብ ቫልዩ ገለ ጉድል ዝበለ ኮይኑ ይስማዓካ ገለ ከምዚ አይ በቃ ከምዚ ስለዝኾንኩ ገለ ሓደ ግዜስ ከምዚ ሕውስ ተብል ሕውስ ምሽ
بشم يسوع كريستوس متحواس بيسوع سم يفرس آمين بقى نمنتهي يتصوعنا مسيلكم كهناتكم كونوا بقى نحنا كهنات أملاخنا إجابير مسكن نعم أملاخ كهنات تنتقينا خاص كهن صغيري زعتن إجابير بقدسنا يزم مالالس حتوتات كله يغيلي كمتي زكارياس جن حتوتات نتزملس أملاخ صغيري زم مالالس آمين ده سلزو قويتا يسوع كريستوس صغيري زم مالالس نيرو صغيري يقان زقلقل نيرو جنكا منو ما ينورون إجابير مسكن بدل أين برون عمس أين برون عبزخونا نجراي تحاوسني نيرو نبؤو يتصوعنا نبز حبرة زي يتصوعنا إجابير مسكن سلزي أب إبراهيم معرف كل تندحراري نادم ما انتهيبل معرف كل تقاب 14 جميرو انتهيبل لنا مسيلكم توم ولد بدمن سجان كابز حبرس نسخاني بدمن سجان انتهي كم زجبرنا كم زحبرنا نتحيلم وتأبيد زحزة نسخان الديابلوس نتهم بزلوا زمانهم كعب فرحة تأثيرهم زنبورس حرامة عنكوت أو ميلوس انتهي جبر يبلنا بس جحبرهم يسوع كريستوس قيده لومي بفرحة موت تأثير كازل خانة بسي جابير بيسوع مفتاح يقولنا الكامل آمين ده فرحة موت زبالة بيسوع يسبر موت يسبر بيسوع كريستوس أما خنياتو نسوخ فرحة موت كوت أنا يمسك جابير بس أبتا فقري فتسمت يا مون تا فتسمت فقر سن فرحة تاي تجبرايلو تبار رايلو جابير بس براباس فرحة يلني أباسي كل نجار يلن أملاخ نعنا هيبنا زلوا يدمات أو عنا زلوا نبود يسوع كريستوس نسوا حبيرنا نحنا غاني نبوخنا حبري قويتات أو عنا جابير مسكن سلزي أب بيتروس كلته قدامي بيتروس كلته تجعت دمات إتي أب سلمات نبز زجرم برهان أو عنا أملاخ كايبل بارت قدامي بيتروس كلته تجعت نسخاتكم سي دقنة تي كاب سلمات نبز زجرم برهان أو عكم أملاخ متان كت نجروسيلو حروي ولدو نايجزابير كهنات يخوم يلو ريت أملاخ زخونكم حزبي يخوم من دابل يزاربنا آمين ده يسوع كريستوس قويتاي سلزي كاب زجرم كاب سلمات سيناب زجرم برهاني مسينا إجابيري أملاخ برهاني أوها سلمات بهال يلن إتاخبو سمعنا يا ملختي ليوحنس كزارب كله إجابير برهاني أوها سلمات بهال يلن أب أملاخ سلمات يلن آمين ده كبرنا أملاخ يكون سلزي سلمات كوا انتهت سلمتك إجابير برهان كاي آمين ده إجابير برهاني مدحنيني يلون نا إجابير إجابير كا حيل هوتي آمين سلزي حواتي بتي بإجابير بق برهاني دابل كا خطخين أملاخ كا برهان دا قبوري خير نتخبابي خا برهان دا قبوري خير نهيوت كا برهان دا قبوري خير نمنقد خا برهان دا قبوري خير نسرح خا برهان دا قبوري خير نتحس خا برهان دا قبوري خير ننقرات كا برهان دا قبوري خير نبيت السب كا برهان دا قبوري خير زابير برهان دا قبوري خير زابير برهاني أو خات الماز بهال يلا هاللويا اسكن زعم لاخ زخبرنا هبو هاللويا سلزي اتي كاب سلمات ناب زغن دغنت اتي كنم بو بغزابير مسكن نسخاتكم سي دغنت اتي كاب سلمات ناب زغرم برهان صواعكم انت كتنغرز حري ولدو ناي منغست كهنت قدوس حزبي طريت املاخ زخنه حزبي يقوم قدم حزبي نوركم حجغن حزبي يقوم يلو قدم رحقات نيركم حجغنا قربا يقوم يلو بغزابير بيسوع كريستوس قريبنا امين سلزي ناب زكرم برهاني صوينا هاللويا سلمات أب كبابي خازلو هايتراي بكريستوس يسوع أب سماي تقميت كالله متكم يخم يلو مش بق هيوتكم كأب سماي مس كريستوس آمين ده يسوع كريستوس قويتاي سلزي حواتي لومي زلمتكم من دحر دالو خينو نتيجة أب كبابي خازلو سلمات هايتراي بجابير مسكن تزرع سنجزي يلو تزرع جن زلالم يلو إتي أوش تدقنا قوان تبس بسسي وش أنا جنا بتصبح أنت هاي قبرالو يحدث هالو يلو جزابيري مسكن آمين ده سلزي نتز حدث نجر عند حدثنا عند جنا خاني أب نتأب كن من هذول برهان ندات أمتنا بتي من كريستوس برهاني نانو مالالس معناته زازلنا عالم
ንቁርብ ግዜ ዲያብሎስ ኣለዋ ንቁርብ ግዜ ብዝተፈላለየ ነገር ኣለዋ ጻልማት ክንሓልፍ ንኽእል ኢና ብዝተፈላለየ ነገር ኣታያቆብ ጽዋዕካ ኢሉምሽ እግዚአብሔር ከምዚ ይብላል ሽምካ ጽዋዕኩኻ ስኻ ሃሌሉያ በሐዊ ምስትኸይድ ክትከይድ ኢኻ ግን ማለት ሓሊፎም የመኮ ሐዋርያት ዝሰባይ ዝኮ ጽሕፈልና ዘሎ ኣብ ብዙሕ ሓዊ ኮይኒ ኣብ ማዕበል ኮይኒ ይኮ ኣብ ኣዝዩ ከቢድ ኣርዑት ኮይኒ ኮይ መቃውሕ ኮይኒ ኣብ ሰንሰለት ኮይኒ ኮይ ጽሕፈልና ዘሎ እግዚአብሔር ይመስገን እዚ ነገር እንዳጽሓፈ ከሎ ብብዙሕ ነገር ይዝሓልፍ ዘሎ እግዚአብሔር ይመስገን ግን መጽሓፍ ካልዕሎ ነቲ ቃል አልዕሎ እግዚአብሔር ይመስገን ነቲ ቃል እንድሕር ዳር ኢድ ካይኻው ናይ ህይወት ፈልፋሊ እግዚአብሔር ይመስገን ናይ ህይወት ፈልፋሊ ኣብዚ ቃል እዚ ህይወት ኣሎ አሜን አና ሓደ ግዜ ይገርመኒ ሰባት ብዙሕ ነገር ነው ማጎት በቃ መንፈስና ነፍስና ስጋና ገለመለ ንብል ዓይንና ዝንና ገለመለ እዚየኒና ንፈልጥ ኣብዚ ደገ ዘሎ ነገር መንፈስ ካበይ ዘሎ ካባኻ ኣብ ዝነግረኒ የለ ስጋ ካበይ ዘሎ አይዶ ምናል መስጋና ንፈልጦ ኢና ነፍሲ ልቢ ገለ ዝበሃል ነገር አይንፈልጦን ኢና ቃል አምላኽ ግን እንታይ ይብል ህያውን መስለጥን ነፍስን መንፈስን አንጉዕን ዓጻጽምተን መሐላንን ሐሳብ ልብን አቱ ይሰርጽ እግዚአብሔር ኣብ አንጉዕኻ ያቱ ኣብ ልብኻ ያቱ ኣብ መንፈስካ ያቱ ኣብ ነፍስኻ ያቱ ቃል አምላኽ ዘይበጽሖ ነገር የለን እግዚአብሔር ክብርና አምላኽ ይኹን ንሱ ያው ክገብረካይ ካብ ኣብዚ ዘለና ዘመን ኤምአርአይ ዝበሃላሎ ሲቲ ስካን ዝበሃላሎ ብዙሕ ነገር ዝበሃላሎ ገለ ከምዚ አካላትናስ ብዙሕ ነገር ይገብሩ ከምዚ ግን ኣብ ቅድሚ ቃል አምላኽ እዚ እቲ ሲቲ ስካን ይኹን እቲ ኤምአርአይ ዝበሃል ኩሉ ነገር ኮንቲ ክብርና አምላኽ ይኹን እቲ ዝዓበ ኤምአርአይ እዚ አሜን ክብርና አምላኽ ይኹን ኣብ አንጉዕናን ኣብ ዓጻጽምትናን ዝበጽሕ ኣብ መንፈስናን ኣብ ነፍስናን ዝበጽሕ ኣብ ምሕላናን ኣብ ሓሳብ ልብናን ዝበጽሕ ኩሉ እንትናና ህያው ዝገብር ናይ እግዚአብሔር ቃል ንዓጻጽምትና ዘለምለም ናይ እግዚአብሔር ቃል እግዚአብሔር ይመስገን ስለዚ በዚ ቃል እዚ ብኡ ጌርና እንታይ ክንገብር በቃ ከነልዕሎ ክንከላለና እዚ ማኑዋልና አሜን በዚ ማኑዋል ኢና ንመላለስ በቃ በዚና ኦፕሬት ንገብር ክብርና አምላኽ ይኹን ዝኾነ ነገር ማሽን ምስተሰርሐ ንዑ አሉ ማኑዋል አሉ ምሽ ከመይ ኦፕሬት ከም ዝገብር ዝኾነ ቴሌቪዥን ምስ ገዛኻ ትጋጣጥመሉ ዝኾነ ነገር አሎ እንደሕርዳነት ማኑዋል ሓንሳብ ሚስ ጌርካዮ እቲ ግጠም ዝግቦ እንደሕርዳ ተሓላሊፍካዮ ኣይኮንን ስለዚ እዚ ናይ ህይወትና ማኑዋል ይሕዋት نلعلو እግዚአብሔር ይመስገን አሜን ዳ ዘን ዝነግረኩም ዘለኹ ቃል እንታይ ይሉ ህይወቴን ይሉ መንፈሴን ይሉ እግዚአብሔር ስለዚ እዚ ቃል እዚ ናና ህይወት ዝህበና ካለ ሁሉ ኮንቲ እግዚአብሔር ይመስገን ኣብ ትሕቲ ምድሪ ሓድሽ ነገር የለን ኢየሱስ ጥራይ ሓድሽ አሜን ሓድሽ ነገር ኢየሱስ ክመጽ ገለ ነገር እንገለና እዚ ኣብዚ ሙቾት ናይ ዝምድሪ ገለ ሒዝና ዘሎ ሰባት ገለ ቁርብ ተሰምብድና ይመስላል ግን ኣነ ነዚ ምድሪ ክሪያ ከለኹ ብፍላይ ኣብዚ ምስ መጻኹ ገለ ቁርብ መጀመርያ ኣብዚ መጻኹ ሁሉ ግዜ ይዝከረኒ አጀኹም እግዚአብሔር አምላኽ ብሽግራትኩም ገለ መለ ይርኢ ገለ አጀኹም ገለ መለ ዝብል ስብከት ሰማዕስ ኣብዚ ከሽግር ኣሎ ዲ ኣብዚ ከሽግር ኣሎ ዲ ገለ ሽዑ ምስ በልኩ ባይዘወይ ኣብ ምድሪ ምንም ነገር ሓድሽ ከም ዘለ ይርዳና እንዲ ግን ኮሚ ይመስለና ሓደ ግዜ በቃ ሓንቲ ነገር ጥራሕ እግዚአብሔር ኣብ ከምዚ ሃበንም ወድሕሪስ ምንም አይደልን የት በሜክሲኮ ጌርካ ሰናቲካ ገለ መለ ምስ መጻኻ ኣብዚ በቃ ዘሎ ሄዴክ ሽዑ ረይቆለና ሽዑ ድሌት ይጅምር ማለት ሓደ ድሌት ናይ ሓደ ድሌት መጀመርታይ ሓደ ድሌት ክትገብር ከለኻ ካለ ድሌት ማለት ግን ቃል አምላኽ እንታይ ይብል ከምታ ዓይኒ ብምስማዕ እዝንኻ ዓይኒ ብምራይ እዝንኻ ብምስማዕ ዘይመል ኣብ ዘሎ ሃጓፍ አይመለኒ እዚ አውሽጥና ዘሎ ጉድጓድ በኢየሱስ ክርስቶስ ጥራሕ ይዝመላ አሜን ኢየሱስ ክርስቶስ ጎይታ በኢየሱስ ጥራሕ ይዝመላ ኢየሱስ ተወል ተመስገን ይልካ ኸይድ እግዚአብሔር ይመስገን ድቅስ ሕደር ሃሌሉያ ኢየሱስ ተለካ ህይወት አለካ እግዚአብሔር አምላኽ ንወዱ ኢየሱስ ክርስቶስ ይብና ይብልሞኒ ካብቲ ምስክር ሰብካ ምስክር አምላኽ ይዓቢ ይብል ስለዚህ እቲ ምስክር ካዚ አምላኽ ናይ ዘላለም ህይወት ይብና እሞ ዛ ህይወት ዚያኻ ኣብ ወዱ አላ ኢል እግዚአብሔር ኢየሱስ ዘለዎ ህይወት አለው ኢየሱስ ዘይብሉ ህይወት ይብል
يسوع زي حس كا يسوع حس يسوع زلك كأنا عارف كان برجع مسك يسوع ناب عرفتي تسوينا آمين أتم كلكم تسعرون صور خبركم من سيناباي هنا أنا ها كعرفوكم تخبرك كان أجر وسيرو عندنا خاني هذا مشو زخانة صوري زبك هيزب بزي صور جناي تخاني آمين ده عرعتي بناي آمين عرعتي بناي سلزي أتين نسوز بنا عرعت جن مشو عرعتي سلام زلوا عرعتي بك أزرقا أنا عرعتي جابير مسكن قص جابير دلت اللي أنبف زبل عرعتي نسو خاني واجه خفلك أي بايزوي هذا جزء مجمرة حنتي كريستيان تاع مجمرة قويتها كقبل جزء خوابي مساي ما حزيني راح أنتي إنفلونس جبرت الناب قويتها جابيري باركة هذا ما يتبهال جابيري مسكن أنا بزعبة ناي دانيال مصحف سقيلنا بحنساب كوينا ننبب نير ناسي شعو بزعبة كنت اللي خمز لنا دانيال سي بزح جزي اللي خمز نبرة قلا حتى الناس صلوات ما تعلو نورمال عندي تعلو صلوات ما نورمال زمت اللي زمت اللي ده أنت هو قال له ما بقى تتصلي قال لي ها مالتي تمت اللي قال لي مثلا حد جزي جن واجه خفلنا كتي نبتي متنخافنا يا أملاخ نبتي نهلونا أملاخ كسبت مس عبد كبابينا زولو نجار كا نرينا إجابير نري تكبابينا زولو أبسما يتقميتنا لنا بكريستوس يسوع نابناي زل العالم كبروس أو عنا لنا جن عبد كبابينا زولو موتان نعوم نريم موتان يوم جن حيواني مسلنا أصافكم يلومش بقى رهوارة عن مسراحوسك أنا أقولهم يلومش أجمع موت فيه بلو من سقيلهم ينبك أزد اللبو خسادهم مرقود تأمام قلم لا مالتي سلزي نعوم كيرانا نتصوع عنا أملاخ قويتها يسوس كريستوس ندار أنا نعو بو خنما لالسكن كلا لنا جابيري مسكن عبتي مصحف قدوس حزبي كن يصوعنا زبل أب قدامي بيتروس حدا زلو كنرينا مو جابيري مسكن قدامي بيتروس حدا 15 أب كتر شومن تزلا بايزوي سق إلى ندازللكم كيز خير زلو مخنياتو كمزي انتي أخذتخون كمزي نابز مسخة مجمرة أخا كمزي خستي أخذتخون خلاي كاني عبد كاميرا سلزلو خي مثلاً نسختكم كاني تيناتكم أباكم زلو كبري قلي لا يكون نامين ده كبرنا أملاخ يكون سلزيك قدامي بيتروس حمشته بحدا 10 حمشته حدا 10 حمشته حدا 10 حمشته تتصوعكم قدوس يمو كم تتصوعكم قدوس وخنا نسخاتكم كاني قدوسان كنو يلو እግዚአብሔር ይመስገን አምላክና እንታይ ቅዱስ አሜን ዳ ስለዚህ ትጽዋዓኩም ቅዱስ ከም ዝኾነ ንስኻትኩም ካንታይ ኩኑ ይዝብለና ቅዱሳን ኩኑ ይብለና እግዚአብሔር ይመስገን ክንቅደስ ምቅዳስ ማለት መፍላይ ማለት እግዚአብሔር ይመስገን ና አምላክ ክንነብር ንዑ ክንወጽ ውጹን ተፈለዩን ይብለና ርኩስ ካኒ አይትተንኪው አናኻ አቦ ኾነኩም ንስኻትኩም ካ አወዳትን አዋልድን ክትኮኑ ይሁን ይል እግዚአብሔር ይመስገን ክብርና አምላክ ይሁን ስለዚህ ቀዳማዊ ጴጥሮስ አብታ ቀዳማዊ ጴጥሮስ ዘላ አምላክ ንቅድስና ከም ዝጸዋዕና ፍቃድ አምላክ ውን እንታይ ቅድስና ኩሚሉ ስለዚህ ንቅድስና ከም ዝጸዋዕና ያተዛረብ እግዚአብሔር ይመስገን ሶሪ አብቲ መወዳታ ንወዲ ኢየሱስ ክርስቶስ ክንመስል ጸወይና ኢየሱስ ክርስቶስ ክንመስል አብቲ ሮሜ 8:28 ዘሎ ቃል እንደህዳሪና ማለት ሮሜ 8:28 እቶም ለአምላክ ዘፍቅሩ ኢሊ ዝጅምር ከም ምኽሩ ዝተጸውዑ ብምኽራ አምላክና ተጸውዕና እንደገና ደማኒ
ያ ሶሪ እቲኦምና አምላኽ ዘፍቅሮ ኸም ክርስቶስ ጸውዑ ድማ ኩሉ ንሰናይ ከም ዝድግፎም ንፈልጥ ኢና ነቶም ቀደም ዝፈለጦም ንዓታቶም ንወዱ ኢየሱስ ክርስቶስ መታን ክመስሉስ ቀደም መደቦም ይብለና እግዚአብሔር ይመስገን ነቶም ዝመደቦም ጸውዖም ነቶም ጸውዖም ካኒ አኽበሮም አጽደቆም ነቶም ዘጽደቆም ካና ዓታቶም እንዳይገበሮም አኽበሮም ይብለና እግዚአብሔር ይመስገን ክብርና አምላኽ ይኹን ስለዚህ ንወዱ ኢየሱስ ክርስቶስ ክንመስል እዩ ተጸውዐና እግዚአብሔር ይመስገን ጎይታ ኢየሱስ ክርስቶስ አብዚ ክመጽእ ከሎ ናብዚ ምድሪ አብቲ ማቴዎስ ምዕራፍ 5 ድሕር ዳርኢናዮ እንታይ ዝብል ናይ ከረን ስብከት ይሰብኻዎ በቲ ናይ ከረን ስብከት ክሰብኽ ከሎ አይኑ ብጣዕሚ ደስ ዝብለና ነቲ ናይ ከረን ስብከት ንዑ ጥራሕ እንተንቢበ በቃ ውሽጠይ ጻናና ይሕደስ እግዚአብሔር ይመስገን በመንፈስ ድኻታት መንግስት አምላኽናቶም እዮም እንዳበለም ይዛረብ ብጻኔዮም እንዳበለ ብጻኔዮም ትሑታት ንእግዚአብሔር ክሪእወዮም ብጻኔዮም ጽሩያት ልቢ እና አምላኽ ክሪእወዮም ትሑታት ንምድሪ ክወርስወዮም ብጻኔዮም ጽሩያት ልብና አምላኽ ክሪእወዮም ብጻኔዮም ገበርቲ ሰላም ውሉድ አምላኽ ክባሃሉ እዮም ብጻኔዮም ሃሌሉያ ምንቲ ጽድቅን ስደር መንግስተ ሰማያት ናቶም እዮም መሓርትኸ ምሕረት ክረኽቡ እዮም ብጻኔ ኢየሱስ ክርስቶስ ጎይታ ስለዚህ እንዳበለ ምስ መጸብቲ አብቲ መወዳእታ ክዛረብ ከሎ አብቲ ንስኻትኩም ጨው ምድሪ ኢኹም ኢሉ ንስኻትኩም ብርሃን ዓለም ኢኹም ኢሉ ኢየሱስ ክርስቶስ ናብዚ ምድሪ ዝመጽእ ከሎ ሕጊ ሒዙ ይመጽእ ስርዓት ሒዙ ይመጽእ እግዚአብሔር ይመስገን እቲ ሒዝዎ ዝመጽእ ኻኒ ኣይትቅተል ተባሂሉ ተጻሒፉሉ ኣነ ግን ንሓውኻ ኣይትቀጣዓዮ ኢለ እብለካ ኣለኹ ኢሉ ጎይታ ኢየሱስ ክርስቶስ ነቲ ሕጊ ኸጽንዖ የመጽእ እምበር ነቲ ሕጊ ክስዕሮ ኢለ ኣይመጻኹን ይብል ከምታ ኣነ ፍጹም ዝኾንኩ ይብል ኣብቲ መወዳእታ ድማ ንስኻትኩም ካኒ ፍጹማን ኩኑ ይብል ክብርና አምላኽ ይኹን ስለዚ ጽድቅኹም ካብ ናይ ፈሪሳውያን ካብ ናይ ጸሓፍትን ክበልጽ ክኽእል ኣለዎ ኢሉ እግዚአብሔር ይመስገን ነዚ ካኒ ዝኸውን ማቴሪያል ሒዙ ይመጽእ ጸጋ ሓይሊ ናይ እግዚአብሔር ጥበብ ሒዙ ይመጽእ እግዚአብሔር ይመስገን ስለዚ በዚ ጎይታ ኢየሱስ በዚ ዝሃበና ጸጋ ንሕና ካኒ ትሕቲ ሕጊ ኣይኮናን ልዕሊ ሕጊ ትሕቲ ጸጋ ኢና እግዚአብሔር ይመስገን እቲ ጸጋ እንታይ ዝገብረካ ኣብ ልዕሊ ሓጢአት ይዘመላልሰካ እግዚአብሔር ይመስገን ስለዚ ንሕና ካኒ እንታይ ክንከውን ኢና ተጸውዒና በዚ ቅዱሳን ክንከውን እግዚአብሔር ይመስገን ክንቅደስ ክንፍለ ንዑ ክንነብር ጎይታ ጸውዒና ኣሎ እግዚአብሔር ይመስገን ስለዚ በዚ ነገር እንዳሕራኸና እግዚአብሔር አምላኽ ኣብ ንኾዱ ሁሉ ኢንፍሉዌንሻል ሰባት ክገብረናይ ክባርከናይ ከተንሳናይ ከንቀሐናይ ባይዞ አንታይ ክመኽረኩም ዘደሊ ኩላትና ናብዚ ናይ ዓርቢ ፕሮግራም ኩሉ ግዜ ንምጻ አሜን ዳ አው ጀጋኑ ሰባት አለው ዝጽልዩ ገጽ እግዚአብሔር ዝደልዩ ዝናቃቁሑ እግዚአብሔር ይመስገን ኢየሱስ ክርስቶስ ሙሉ ለይተን ሙሉ ለዓልትን ጽልይ ነበረ ይብለና ሙሉ ለይተ ሐንሳብ ይጽልይ ነይሩ ማለት አምላኽ ከነሱ ስለዚህ መጽሐፍ ቅዱስና ድማ መወዳእታ ሁሉ ነገር ቀሪብ እዩ ርእስኹም ግቱ ንጸሎት ካንታይ ግበር ንቁሑ እግዚአብሔር ይመስገን ስለዚህ ንጸሎት አዚና ክነቅሕ ክንከል ኣለና እግዚአብሔር ይመስገን እዚህ ዘለና ግዜ ንጽልየሉ ገጽ እግዚአብሔር እንደልየሉ ኃይል አምላኽ ንዕጠቀሉ ግዜ እግዚአብሔር ይመስገን ዘዓመት ያናትና ዓመት ያመን ሃሌሉያ አምላኽ ክባርከናይ ከለምለመናይ ከተንሳናይ ከዕጥቀናይ ክብርና አምላኽ ይኹን ስለዚህ ኩላትና ክንጽልይና እግዚአብሔር ይመስገን ሃሌሉያ ኢየሱስ ደጊም ኣብቲ ኢየሱስ ክርስቶስ ርእሲ ማዕዝኑ ዝኾነ መሰረት ነቢያትን ሐዋርያትን ዝተነደቕና ደጊም ቅዱስ ስድራ ቤቱን አምላኽ ንቅዱሳን ደቂ ዓዶም ኢና እምበር አጋሽን መጻተኛታትን አይኮንናን ኢሉ እግዚአብሔር ይመስገን ሃሌሉያ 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 እግዚአብሔር አምላኸይ ቢሽም ኢየሱስ ክርስቶስ ወድኻ አኽብረካ ንባርከካን ኣለኹ ቃልካ ስለዘላእኽካልና ነመስግነካ ኣለኹ እግዚአብሔር አቦን ነፍስ ወከፍና ስለዝማዓድካና ስለዝመኸርካና ድማ ባርከካ
نتزمعدني أملاخي بارخو تباهيلكم تصحفة እግዚአብሔር አምላክና ንባርከካሉና አብዝ ኸበረ ሰረገላ ስለዘቀመጥካና አብ ሰማያት ምስ ክርስቶስ ኢየሱስ ስለዘቀመጥካና ጎይታ ነመስገነካሉና ነትተጸዋዕናሉ ጽዋዓ ድማ እግዚአብሔር ቡቃት ኮይና ክንማላለስ ክትረዳና እንጸልያለና እግዚአብሔር ጎይታ ሰራዊት አቦ አብድኻም ዘላ ነፍሴ አመሕላል ዘላ ነፍሴ ሎማ አንቲ ብሽም ኢየሱስ ክርስቶስ መብጻሕ ይኹነላ ብላለሁ እግዚአብሔር አቦ አሞንጎና ዘላ ብስቃይ በሕማም በቃንዛ ተሐልፍ ነፍሲ ብሽም ኢየሱስ ክርስቶስ ፈውስ ይኹን ጽልያለሁ ፈውስ ይኹን በኢየሱስ ክርስቶስ ፈውስ ይኹን በኢየሱስ ክርስቶስ ፈውስ ይኹን በኢየሱስ ክርስቶስ እግዚአብሔር አቦ አብቃንዛ ዘላ አብሕማም ዘላ አብስቃይ ዘላ ነፍሲ እግዚአብሔር አቦ ክድህስሳ ጽልያለሁ እግዚአብሔር አቦ ምድህሳስ ይኹን ፈውስ ይኹን متنساء يخون مبراه يخون دو مبال يخون مسجار يخون متصنع يخون بشم يسوع كريستوس جابير قوي تاسراويت أملاخنا بشم يسوع كريستوس لو ما عندي أنا تسألي الله نفس وقف حزبها جابير أبو متنساء يخون له أتادك إسكازلها كموتا تنس تباهيلكم تصحفه كريستوس كبرهال كاي كم تباهله مبراه يكون لنا جابير يبرهانات كبرهان يبرهالنا جابير نات كحيلي تنكفنا جابير نات كهلاوي تنكفنا جابير كم تبعال باولوس أبكسم ودعت الزمن استأمونها نتخرخبو جابير أبو زلو ومكرخبو نقدميت كم زدفو جابير نقدميت مدفع يكون لنا قويتها بزي مدراوي نجار كاين تطلالف እግዚአብሔር ክትحግዘና ክትድግፈና ጸልያለሁ ጎይታ ብሽም ኢየሱስ ክርስቶስ ደግፈና አምላኬ ንስኻያኻ ንጉሰይ ንስኻያኻ ኃይለይ ንስኻያኻ ብርሃነይ ንስኻያኻ ንዓኻ ክብሪ ይባለሁ እግዚአብሔር አቦ ብሽም ኢየሱስ ንህዝብኻ ምትንሳእ ስለዝኾነሉ መፍታሕ ስለዝኾነሉ ምስጋር ስለዝኾነሉ ናብ ሓድሽ ምዕራፍ ስለተስግረና ሓድሽ ነገር ኣብ መንጎና ስለትገብር ብሽም ኢየሱስ ጽልያለሁ እግዚአብሔር ሓድሽ ነገር ኣብ መንጎና ስለትገብር አመስግነካ ኣለሁ እግዚአብሔር አቦ ስለ ሁሉ ነገር ተመስገን ሽምካ ካብ ዘለዓለም ንዘለዓለም ይኽበር ብሽም ኢየሱስ ክርስቶስ አሜን